السلام عليكم ورحمة الله وبركاته. وصلى الله على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ ከመይ ትቕንዩ? ከመይ ኣለኹም? ብዝተፈላለየ ጉዳይ ኣብዚ ሰሙን እዚ፣ ዝሓለፈ ሰሙን ኣይተራኸብናን። ኣልሓምዱሊላህ ዓላ ሰላማ፣ ንኹላትኩም እንኳዕ ተራኸብና ኣብዚ እንዳበልኩ፣ ከምኡ እውን ሸኽና ሸኽ ኣቡ ሓኒፋ ምሳይ ኣሎ። ሰላሙ ዓለይኩም ሸኽ ኣቡ ሓኒፋ፣ كيف أخبارك? ከመይ ትኸውን? وعليكم السلام ورحمة الله وبركاته። ኣደምሶን፣ ከምኡውን እቶም ክቡራት ተኸታተልትናን ተዓዘብቲን፣ ልባዊ ሰላምታይ ከቕርበሎም ፈቱ። السلام عليكم ورحمة الله رب العالمين። الله يسلمك ሸኽ ኣቡ ሓኒፋ። እንሻኣላህ ዝሓለፈ ግዜ ሓደ ሰሙን ዳርጋ ኣይመጻናን፣ ግን እቲ ፕሮግራምና ቀጻላ እዩ። ዝመጽእ ዘሎ እውን ክቕጽል እዩ እንሻኣላህ ማለት እዩ። ኩላትኩም ነዚ ትከታተሉ ዘለኹም ክቡራት ሰማዕትና፣ ዝሓለፈ ግዜ ሕቶታት ኢና ጀሚርና ነርና ምስ ሸኽ ኣቡ ሓኒፋ። ሕቶታትኩም እውን ንምልስ ነርና። ዝኾነ ኮይኑ ናይቲ ሕቶታትኩም መልሲ ምናልባት ዘይበጽሓኩም ንዝመጽእ ዘሎ ሰሙን ክንቅጽሎ ኢና። ሕቶታትኩም ከነቕርቦ ኢና ማለት እዩ። እንሻኣላህ ክምለሰልኩም። ከምኡውን ተወሳኺ ሕቶታት ዘለኩም ወይ ሓድሽ ርእይቶታት ዘለኩም ብቁጽሪ ስልክና ማለት እዩ፣ ዋትስኣፕ 00447947831417 ብምድዋል ወይ ከዓ ሪኮርድ ብምግባር ክትሓቱ ትኽእሉ ኢኹም። ኣብ ስክሪን እውን ተጻሒፉልኩም ኣሎ ማለት እዩ። ባረከላሁ ፊኩም። ናይ ሎማዓንቲ ምናልባት ኣቡ ሓኒፋ ብዛዕባ ናይ ስሕር ጉዳይ ኮይኑ፣ ነገር ግን ስሕር መዓስ እዩ ተጀሚሩ ንዝብል፣ ካበይ፣ ከመይ ኢሉ እዩ እቲ መንቀሊኡ፣ ስሕር ከ መን እዩ ዘምህሮ? ከምቲ ኣብ ሱረት ኣልበቀራ 102 ተገሊጹ ዘሎ፣ واتبعوا ما تتلو الشياطين على ملك سليمان وما كفر سليمان ولكن الشياطين كفروا يعلمون الناس السحر إلى آخر الآية ማለት እዩ። 102 ሱረት ኣልበቀራ ምዕራፍ 2 102 ማለት እዩ። ስለዚ እንሻኣላህ ሎሚ ነዚኣ ክንሪኣ፣ ብዛዕባ ሃሮት ወማሮት እዚኦም ክልተ እንታይ እዮም? እቲ ስሕር ኣብዚ ግዜ እዚ ተጀሚሩ ድዩ? ቅድሚኡ ነይሩ ድዩ? ከመይ ገይሩ እዩ ከ መጺኡ ንዝብል ኣጠቓላሊ ዝኾነ ብዛዕባ፣ ብፍላይ ኣብዛ ናይ ኣያት 102 ኣተኪርና ሎም መዓልቲ ክንርኢ ኢና ማለት እዩ እንሻኣላህ። ምሳና ኣቡ ሓኒፋ ኣሎ እንሻኣላህ ክሳብ መጨረሻ። ባረከላሁ ፊኩም። ኣቡ ሓኒፋ፣ ከም ትፈልጦ ብዙሕ ግዜ ነዚ ብፍላይ ኣብዛ ሱራ እዚኣ ተገሊጹ ዘሎ ብዙሕ ሰብ ዘይፈልጦ ነገራት ኣሎ። ብፍላይ ድማ ስሕር መን ከም ዘምሃሮ፣ ካበይ ከም ዝመጸ፣ መንቀሊኡ መን ምዃኑ፣ ምናልባት እዚኣ ሱራ ኣዕርያ ትገልጾ ስለ ዝኾነት፣ እንደገና እውን ሃሮት ወማሮት እንታይ እዮም? መላኢካታት እዮም? ከመይ ኢሎም እንታይ እዮም ክገብሩ መጺኦም? መን እዮም እዚኦም? ብዙሕ ፍልጠት የብሉን ኣተኪሩ፣ ማለት ብጽዕቕ ዝበለ ኩነታት ማለት እዩ። ስለዚ እንሻኣላህ ሎም መዓልቲ ነዛ ጥቕሲ እዚኣ ብፍላይ ኣብዚ ኣብሪህናያ ክንከይድ ክሳብ መጨረሻ፣ ዕድል ክህበካ እሞ ብሕቶ ክጅምረልካ። ስሕር መዓስ እዩ ተጀሚሩ? ቅድሚ ስሌማን ድሕሪ ስሌማን ዝበሃል ጉዳይ ማለት እዩ። جزاك الله خيرا إن شاء الله تعالى. الحمد لله والصلاة والسلام على رسول الله وعلى آله وصحبه ومن والاه. ስሕር መዓስ ተጀሚሩ? ስሕር ናይ ቀደም እዩ ማለት ሲ፣ ደቂ ሰብ ኣብዚ ዓለም እዚ ምስ መጹ፣ ምስቶም ሸይጣውንቲ ኩሉ ግዜ ብተፈላለየ ዓይነት ርክብ ነይሩ ማለት እዩ። ላኑ ሸይጣን ኣቦኦም እብሊስ ምሒሉ ንረብል ዓለሚን ስብሓነ ወተዓላ ፍቓድ ሓቲቱ ረብል ዓለሚን ዕድሚኡ ከንውሖ ክሳብ መጨረስታ እዋን ነዞም ደቂ ኣዳም እዚኣቶም ሲ እዚ ኩሉ ክብረት ረብል ዓለሚን ስብሓነ ወተዓላ ሂብዎም ዘሎ ልዕሊ ካልእ ፍጡራት ረብል ዓለሚን ስብሓነ ወተዓላ ገይርዎም ዘሎ ሲ ከምዘይግብኦም ብዝኾነ ኮይኑ ሲ እዚ ደረጃ እዚ ከምዘይግብኦም ረብል ዓለሚን ስብሓነ ወተዓላ ጠይብ ከርኢ ምእንታን እሳቶም ሲ እንድሕር ደኣ ኣብቲ ፈተና ናይ ሸይጣን እንድሕር ደኣ ኣትዮም ሲ ከም ዝፈሽሉ፣ ከም ዝደኽሙ፣ ከምኡ ድማ ከምቲ ረብል ዓለሚን ስብሓነ ወተዓላ ደልይዎም ዘሎ ከም ዘይኮኑ እዞም ሰባት እዚኣቶም ከርኢ ምእንታን እዛ ነገር እዚኣ ክፍጽማ ወይ እዛ ነገር እዚኣ ከካይዳ ረብል ዓለሚን ስብሓነ ወተዓላ ፍቓድ ይሓትት ማለት እዩ። ሕጂ ፍቓድ ሓቲቱ ረብል ዓለሚን ስብሓነ ወተዓላ ድማ ኦኬ ኪድ፣ ሂበካ ኣለኹ እዛ ዕድል፣ ዝኾነ ካብኣቶም ናባኻ ዝዘንበለ፣ መገድኻ ተኸተለ፣ ብኣኻ ዝሃጸጸ ወይ ድማ ካብቲ መስርዕ ንስኻ ክትውፅኦ ዝኸኣልካ፣ ጠይብ፣ እዚኦም እምበኣርከስ በቲ ተግባሮም ኣብቲ ዝግብኦም መቕጻዕትን ኣብቲ ዝግብኦም መጨረስታን ክበጽሑ እዮም። ግን ከኣ ኣለዉ ካብቶም ሙኽለሲን ዝኾኑ፣ ሙኽሊሲን ዝኾኑ፣ እቶም ጽፉፋትን እቶም ካብ መጀመርታ ነቲ ናትካ መታለሊ ዝኾነ መገዲ ዝነጽጉ ናባይ ተዓቐቡ፣ እዚኣቶም ግን ሱልጣን ከም ዘይበካ፣ ጠይብ፣ ካብ ፈለማ ይፍለጠካ ኢልዎ ማለት እዩ ረብል ዓለሚን ስብሓነ ወተዓላ። ሕጂ እቶም ደቂ ሰባት ኣብዛ ዓለም ክመፁ እንከለዉ ኣለዉ ረብል ዓለሚን ስብሓነ ወተዓላ ዝሓፈዞም፣ ኣለዉ ረብል ዓለሚን ስብሓነ ወተዓላ፣ ያኒ፣ ካብቲ ናይ ሸይጣን ዘሎ መድከሚ ፈተና ረብል ዓለሚን ስብሓነ ወተዓላ ዘገላገሎም፣ እዚኣቶም ብናይ ተውፊቅ ናይ ረብል ዓለሚን ስብሓነ ወተዓላ ማለት እዩ። እዚኣቶም ካብ ፈለማ ኣድሒንዎም ረብል ዓለሚን ስብሓነ ወተዓላ። ዘይጋገዩ ማለት ኣይኮነን፣ ክጋገዩ እዮም ከቢሉ እዮም፣ ግን ደኣ ኸኒ መጨረስቱ እቲ መገዲ ናይ ረብል ዓለሚን ስብሓነ ወተዓላ ዘብለፁን ዝመረፁን ብዝኾኑ እዞም ሰባት እዚኣቶም ረብል ዓለሚን ስብሓነ ወተዓላ ኩሉ ግዜ እንዳተኻናኸነ ክወድቁ እንከለዉ፣ ጠይብ፣ ደጊፉ ረብል ዓለሚን ስብሓነ ወተዓላ ብድድ ኢሎም ተሲኦም ናብኡ ከም ዝምለሱ እንዳገበሮም ረብል ዓለሚን ስብሓነ ወተዓላ ከም ዘካይድዎ እቲ ተግባሮም ወይ ድማ እቲ ህይወቶም ገይርዎም ማለት እዩ ረብል ዓለሚን ስብሓነ ወተዓላ። ሕጂ ናይቶም ካልኣይ ክፍሊ እዩ ዘሎ። ሕጂ እዞም ካልኣይ ክፍሊ እዚኣቶም እሕቲካክ ነይርዎም ማለት እዩ። ምስቶም ሸይጣውንቲ፣ እቶም ሸይጣውንቲ ይለኽፍዎም፣ የብልዎም፣ የሰንፍዎም፣ ይጎድእዎም፣ ይሃስይዎም። ብዝኾነ መገዲ ሲ ከድክምዎ እቲ ናይ እቲ ሕልንኦምን እቲ መንፈሶምን፣ ከምኡ ድማ እቲ ኢማን ናቶም ብዛዕባ ናይ ረብል ዓለሚን ስብሓነ ወተዓላ ነቲ እምነት የህስስዎ፣ መፂኦም ኣደባልቕዎም ነዞም ሰባት እዚኣቶም። ከምኡ እንዳበለ እቲ ክርክር፣ ጠይብ፣ ክሳብ መጨረስታ ዓለም እንድዩ ዝኸይድ። ሕጂ ዝጥቀምሉ ሓደ ሓደ ነገራት፣ ጠይብ፣ እዚ ስሕሪ እዚ ንሕና ንብሎ ዘለና ማለት እዩ። ኣደምሶን፣ ስሕሪ ፍልጠት እዩ፣ ስሕሪ ዕልሚ እዩ፣ ስሕሪ ስትራክቸር ዝኾነ፣ እንታይ እዩ ዝበሃል እዩ፣ ጥበብ እዩ። ናይ ሃንደበት ኣይኮነን፣ ናይ እንታይ እዩ ዝበሃል ኣይኮነን። እዚ ጥበብ እዝን እዚ ዝኣመሰለ ሞያ፣ እዚ ዝኣመሰለ ፍልጠት ረብል ዓለሚን ስብሓነ ወተዓላ ምስቲ ኔቸር፣ ምስቲ ተፈጥሮ ናይቶም ሸጣወንቲ ከም ዝጋጠም ረብል ዓለሚን ስብሓነ ወተዓላ ገይርዎ ማለት እዩ። ሕጂ እዚ ነገር እዚ ኣብ ኢድ ናይቶም ሸጣወንቲ እዩ ዘሎ። ሕጂ እቶም ደቂ ሰብ፣ ጠይብ፣ ሃተፍተፍ ኢሎም ማለት ሲ በቲ እቶም ሸጣወንቲ ተሰማምዕሉ ምስኣቶም ከምዚኣን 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 ክትብል እንከለኻ ከምዝን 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 ክንገብረልካ ንኽእል ኢና። ጠይብ፣ ሕጂ ናብኣቶም ጸሎት ዝገብሩ፣ ንዓኣቶም ጽውዕዎም፣ ናብኣቶም ድዮም ዝዕቀቡ። እዚ ነገር እዚ ነቶም ደቂ ሰባት ከመይ ገይሮም ከም ዝረኽብዎ እቲ ደልዮሞ ዘለዉ ሓደ ሓደ ነገራት ወዲ ሰብ ክፍጽሞ ዘይክእልን ካብቲ ፍልጠትን ካብቲ ተፈጥሮ ናይቲ ናይ ዓለም ናይ ወዲ ሰብ ናይ ደቂ ሰባት ዘይኮነ ዘሎ ነገር ያላ በጀካ ምስ እቶም ሸጣውንቲ ክራኸቡ ከለዉ እቲ ዘይኮኖም ነዚ ነገር እዚ ክፍጽምዎ ዝኽእሉ እምበሪ፣ እቶም ደቂ ሰባት ሲ ነዚ ዝኣመሰለ ፍልጠት ክመልክዎ ዘይክእሉ ዝኣመሰለ ዓይነት ናይ ፍልጠት እዞም ሰባት እዚኣቶም ተወሰኑ ዓይነት ናይ ሰባት ማለት ድሌቶም ማለት እዩ መሪፆም ንሳቶም ጠይብ ምስቶም ሸጣውንቲ ለጊቦም ነዚ ነገር እዚ ክፍፅሙ ተጀመረሉ ካብ ፈለማ ማለት እዩ። ጠይብ ቅድሚ ሰይድና ሱለይማን ዓለይሂ ሰላም እዚ ምስቶም ደቂ ሰባት ኣብ እንታይ ዝበሃል ኣብ ታሪክ ዝነበረ ከምኡ እዩ። ረብል ዓለሚን ስብሓን ወተዓላ ኢልና ዝኾነ ልኡኽ ተሰደደ ቅድሚ ሰይድና ሙሓመድ ሰለላሁ ዓለይሂ ወሰለም ማለት ካብ ሰይድና ኑሕ ዓለይሂ ሰላም ኣትሒዝካ እቶም ሰባት ንዕኡ ዘይተቐበልዎ ሓደ ካብቲ ነገራት ዘልግብሉ ዝነበሩ ሳሕር። ጠይብ ሳሕር ኩሎም እቶም ነቢያትን ኩሎም እቶም ልኡኻት እቶም ሩሱል ጠይብ ከምዚ ኢሎም ተፀዊዖም ነይሮም። ክድ እዚ ደኣ ካህን እዚ ደኣ ሳሕር እንታይ ርእየካ ኣሎ እዚ ማለት እዩ። እዚ ነገር እዚ ካብ መጀመርታ ከም ምዃኑ ዳሕራይ ደኣሉ ከምዚ ሙጅተማዓት ወይ ድማ ሃገራት ንሂፀን ኣብ ምንታይ ተመርኪሰን ከምቲ ናይ ባብል ብምሉኣ ከምኡ ድማ እዚ ናይ ፈራዒና ንብሎም ዘለና ንሕና ኣብ ዓዲ ግብፂ ገለ ንኣማኢት ዓመታት ሓዳራ ወይ ሲቪላይዜሽን ዝነሃፁ እዞም ሰባት እዚኣቶም ኣብ ምንታይ ተመርኪሶም እዮም? ኣብ ስሕሪ። ሕጂ እታ ናይ ሰይድና ሱለይማን ዓለይሂ ሰላም ዛንታ ክትመፅእ እንከላ ቅድሚኡ ኣፋፍኖት ናይ ከምዚ ስለ ዝነበረ ፍሉጥ እዩ ነይሩ እዚ ነገር እዚ። ጠይብ ግን ደኣ ኸኒ ረብል ዓለሚን ስብሓን ወተዓላ ኣብዚ ክፈላልይን ኣብ መንጎ ወይ ድማ ክማሚ ኣብ መንጎ እቲ ሓቅን ኣብ መንጎ እቲ ባጥል ዘሎ ረብል ዓለሚን ስብሓን ወተዓላ እዛ ነገር እዚኣ የዘንትወልና ወይ ድማ ይነግረልና ሓደ ነገር ኣብ ታሪክ ዝኾነ ነገር ማለት እዩ። ኣዳምሶን። እወ ሕጂ ኣብዚ ክንርኢ እንከለና ምናልባት ኣብ ግዜ ሰይድና ሙሳ እውን ነይሩ፣ ፈርዖን ባዕሉ ነቲ ተኣሽሙ ንኽተል ነይሩ ናይ ስሕር ሃማን ምስቲ ዝቀያይርዎ ዝነበሩ ናይ ስሕር ስርሒታት ማለት እዩ። ስለዚ ኣቐዲሙ ነይሩ ማለት እዩ ስሕር ቅድሚ ሰይድና ሱለይማን ማለት እዩ። ሕጂ ኣብዚኣ ሱራ እዚኣ ምስ ደቂ ሰብ ምስ ደቂ ሰብ ምስ ታሪክ ናይቲ ደቂ ሰብ ኸይዱ። ስለዚ ሸይጣን ካብ ዝመፅእ ኣትሒዙ ወዲ ሰብ ካብ ዝመፅእ ኣትሒዙ ስኒ ነይሩ ማለት እዩ እዚ ጉዳይ ኣብ ዱንያ። ሓቂ። እዋ። ጠይብ ሕጂ እዚኣ ሱራ እዚኣ ክንመፅእ ከለና 102 እንታይ እያ ትብለና ዘላ እዛ ሱራ እዚኣ? واتبعوا ما تتلو الشياطين على ملك سليمان وما كفر سليمان ولكن الشياطين كفروا يعلمون الناس السحر። ሕጂ ሸያጢን ነቲ ስሕር ከም ዘምህሩ መበገሲኦም ናይቲ ስሕር ሸያጢን እዮም ንደቂ ሰባት ኣምሂሮሞ እዩ ዝብል ዘሎ፣ ወይ ከዓ እሳቶም እዮም ኣምሂሮሞ ንደቂ ሰባት ማለት እዮም። ማለት ምስኦም ከመይ ገይሩ ከም ዝራኸብ እዮም ኣምሂሮሞ ዘለዉ ማለት እዩ። እሳቶም ድሓር ነቲ ጉድኣት ዝድለይ ነገራት ከዓ ኣብ ደቂ ሰባት ኣትዮም ዝሰርሕዎ። ሕጂ ምስኣቶም ሸያጢንን ወዲ ሰብን ከመይ ገይሩ ክራኸብ ከም ዘለዎ ምናልባት እሳቶም እዮም ኣምሂሮሞ ንዝብል ድሕር ኣምፂና ኣብዚ ምስቲ ስዒቡ ዝመፅእ ዘሎ ናይ ዝተረኸበ ማለት እዩ ኣብ ባቢል እሞ ምስቲ ናይ ሃሮት ወማሮት ኣታሒዝካ ክትነግረና ትኽእል፣ ንምንታይ እዩ ኣላህ ስብሓን ወተዓላ ኣብዚ እሳቶም እዮም ኣምሂሮም ስሕር ዝብለና ዘሎ? ማለት ሱሌማን ናይ ከፈረን ወላኪን ሸያጢነ ከፈሩ ዩዓሊሙነ ናሳ ስሕር ኣምሂሮሞም ድዮም ሰይድና ሱሌማን ምስ ሞተ ዝኾነ ጉዳይ ዘምሃርዎ እሳቶም ነቲ ሰብ ከመይ ገይሮም የታልልዎ ነይሮም? እቲ ሰብ ከ እንታይ ኮይኑ ሽዑ ኣላህ ስብሓን ወተዓላ መላእኽቲ ሃሮት ወማሮት ኣውሪዱ ነቲ ህዝቢ ነቲ ሰብ ከረድኦ ክኢሉ ማለት እዩ። እዛ ታሪክ እዚኣ ብፍላይ ኣተኪርካ ኣብ ተፍሲር ናታ እንተትነግረና ፅቡቅ ነይሩ። ቅድም ቀዳድም ከምቲ ትፈልጦ ኣደምሶን እቶም መራሕቲ ናይ ህዝቢ ነቲ ህዝቢ ክመርሑ ኩሉ ግዜ ክልተ ምርጫ እዩ ዘለዎም። ያማ እቲ ህዝቢ ክፈትወካ ኣሎ፣ ስለ ዝፈትወካ እዩ ንዓኻ ዝምርሓልካ ዘሎን ንዓኻ ዝምእዘዘካ ዘሎ፣ ያ እማ ክፈርሓካ ኣለዎ። እዚአን እተን ናይ ሜካፊሊ ዝበለን ማለት እዩ። ኦኬ፣ በትርን ካሮትን። ካሮት ማለት ዝኾነ ጠቕሚ ዘለዎ እንታይ ዝበሃል ነገር ማለት እዩ። ባናና በሎ ዝኾነ ነገር። ኦኬ፣ ጠይብ፣ ኣነ በቲ ጠቕሚ ንዓኻትኩም ዘድልየኩም፣ ጠይብ፣ ንዑ እንዳማላእኩ፣ ብኣኻትኩም እንዳተገደስኩ፣ ብሰናይ ጠባይ ምሳኻትኩም እንዳለገብኩ ክመርሓኩም ዶ ትፈትዉ ወይ ድማ እንዳፈራራሕኩ። ጠብዓን ንክልቲኤን ነናተን ኔጋቲቪቲ ኣለወን ማለት እዩ። ኣድቫንቴጅ ወዲስኣድቫንቴጅ፣ ፈዋኢድ ወመዳር። ጠይብ፣ ጥቕምን ጉድኣትን ኣለወን ማለት እዩ። ኩሉ ግዜ ሓደ ሰብ ተሪር እንድሕር ኮይኑ፣ ጠይብ፣ ይጸልእዎ። ሓደ ፎኪስ እንታይ ዝበሃል እንድሕር ኮይኑ፣ ኩሉ ሰብ ኣይኮነን ዝፈትዎ፣ ምክን ገሊኦም እውን ስልበጥዎ ገለ ናይ እንታይ ዝበሃል ናይ ዝኾነ ማለት እዩ። ሕጂ ኣብ ታሪኽ እቶም መራሕቲ እንታይ የድልዮም ነይሩ ማለት እዩ? ዝኾነ ዓይነት ናይ ጥበብ፣ ዝኾነ ምኽንያት ነቶም ደቂ ሰባት ኣፈራሪሑሲ፣ ጠይብ፣ ኣብ ትሕቲ ምርሕነት ናይዞም ሰባት እዚኣቶም ከም ዘእትዎም። ሪኣላ? ሕጂ ኣብዚ እንታይ ይመጽእ ማለት እዩ? እቶም ካህና፣ እቶም ካህናት፣ ሕጂ እዞም ካህናት እዚኣቶም ይኹኑ ገለመታት ይኹኑ፣ እሳቶም እዮም ነቲ ፍልጠት ናይ እንታይ ዝበሃል ሒዞሞ ዘሎ ማለት እዩ። ነቲ ናይ እቲ ከምቲ ዝበልናዮ ሓታ እቲ ስሕሪ እውን፣ ጠይብ፣ ስትራክቸርድ እዩ ማለት ሲ፣ መሰረታዊ ዘለዎ ዓይነት ናይ ፍልጠት እዩ። ጠይብ፣ ንሳቶም ሕጂ ከምዚ ንበሎ፣ ሃይድሮጅን፣ ኦክሲጅን፣ እንታይ ዝበሃል፣ ተሓዊሰ እንታይ ይህባና ማለት እዩ? ማይ። ማይ፣ ሃይድሮጅን፣ ማይ፣ ኦክሲጅን። ከምኡ ድማ እዚ ናይ ሳይንስ፣ ናይ ማተማቲክስ ይኹን ናይ ፊዚክስ ይኹን እዚታት ሪኢኻ ብሓደ ዓይነት ወላ ንሱ እንድሕር ድህሱስ ዘይኮይኑ ሲ፣ ጠይብ፣ ድህሱስ ዝኾነ ብኡ ንስኻ ተቢልካ፣ ኣብኡ ተመርኪስካ ኣብ ድህሱስ ዝኾነ ሓደ ዓይነት ውፅኢት ክትበፅሕ ትኽእል ኢኻ ማለት እዩ። ኦኬ፣ ብኸምኡ እዩ እዚ ኩሉ ሳይንስ ንሕና፣ እቲ ናቱ ዘሎ ውፅኢት ንሪኦ ዘለና ሕጂ ናይ ሕክምና ይኹን ኣብ ናይ ደቂ ሰብ፣ እንታይ ዝበሃል በፂሖም፣ ንስፔስ በፂሖም፣ እዚታት ኩሉ እንታይ ተመርኪሶም እዮም? ኣብ ከምዚታት ዝኣመሰለ ዝተፈላለየ ዓይነት ናይ ፍልጠት። ከምኡ ድማ እቲ ስሕሪ ስትራክቸር ዝኾነ ፍልጠት እዩ። ረብል ዓለሚን ስብሓን ወተዓላ መሰረት ገይሩሉ። ጠይብ፣ እንታይ ምስ እንታይ ምስ ላገብካ፣ እንታይ ምስ እንታይ ምስ ገበርካ፣ እዚታት ኩሉ ሕጂ ረብል ዓለሚን ስብሓን ወተዓላ ፍልጠት ንዕኡ መስሪቱ ፈጢርዎ ማለት እዩ። ግን እዚ መን ቆሊቦሞ፣ መን ወሲዶሞ? እቶም ሸይጣውንቲ ወሲዶሞ ማለት እዩ። ለኣኑ እቲ ኣብኡ ዝረኣይ ነገራት ምስቲ ተፈጥሮ ናይቶም ደቂ ሰባት ክካየድ ዝኽእል ነገር ስለ ዘይኮነ፣ ካብ ዓቕምና ንላዕሊ ዝኾነ ነገር ስለ ዝኾነ ሲ፣ ጠይብ፣ ምስ ናይ መን ተቢሉ ማለት እዩ? ምስ ናይ መን፣ ወይ ናበይ ዘንቢሉ? ናብቶም ሸይጣውንቲ ማለት እዩ። ምስቲ ተፈጥሮኦም ማለት እዩ። ምስቲ ናታቶም ተፈጥሮኦም ረቀቕቲ ብምዃኖም ዘይረኣዩ፣ ምስኡ ዝኸይድ ኮይኑ ብቐሊል ኣዳፕት ገብሮ ማለት እዩ። ብዘብጥ። ሕጂ ንበሎ፣ ሕጂ ሓንቲ እስኻ ክልተ ቃላት ኢልካ ሲ ፍር ኢልካ ካብዘን ኣሜሪካ ክትከይድ ኣብ ሰከንድስ ኣይከኣልን እዩ። ነቲ ወዲ ሰብ ዘሎ ተፈጥሮ፣ እቲ ግራቪቲ ኣለካ፣ እቲ እንታይ ዝበሃል ንዓኻ ትጓዓዝ ግዜ ከድልየካ እዩ። እዚታት ሪኢኻ ኣለኻ፣ ምስቲ ናትካ ኔቸር ዝካየድ ነገር ኣይኮነን። ግን ምስቶም ናይቶም ሸጣውንቲ ዝካየድ ነገር እዩ። ንሳቶም ኣፈጣጥራ ናቶም ነዚ ነገር እዚ ሲ ክፍጽሞ ኩሉ እዋናቶም ቀሊል ዝኾነ ነገር ስለ ዝኾነ ማለት እዩ። ሕጂ ኣብዚ እዞም ካህናት እዚኣቶም ሪኢኻ ኣለኻ፣ ነዚ ነገር እዚ መሊኾሞ። ጠይብ፣ እሳቶም ጥራይ ኮይኖም ሕጂ ከምዚ እንታይ ንብሎ ማለት እዩ፣ ኢሕቲካር። እዚ ፍልጠት እዚ ሲ፣ እዚ ፍልጠት እዚ ከምኡ ድማ ምስቶም ሸጣውንቲ ምርኻብ። እሳቶም ዝብልዎን ቁርባን ዝቕርብዎ፣ ዝህብዎ፣ እቲ ሰደቃታት ዝህብዎም ነዞም ሸጣውንቲ እዚኣቶም ክሕጉሱ ገለመታት ኢሎም ኣብ ምንታይ ጥራይ ኣቢሎሞ ማለት እዩ? ኣብቶም ካህናት። ሓፂሮሞ፣ ተሓፂሩ ጥራሕ ኣብኡ ሓፂር ኣቢሎም ኣብ መንጎኦም ጥራይ ገይሮሞ ማለት እዩ። ሕጂ እዞም ሰባት እዚኣቶም ብዙሕ ነገራት ነታ ነፍሶም ካብቲ ብልጫታት ዘሎ ረብል ዓለሚን ዘይሃቦም ብልጫታት ገለመታት ክልግቡላ ጀሚሮም ማለት እዩ። ማዕረሲ ንሕናስ ነዚ ዓለም እዚስ እንድሕር ደኣ ደሊና ብሰከንድ ክንድምስሶ ንኽእል ኢና ገለመታት ዝብል ሕጂ እቲ ሰብ ኣብ ፍርሓት ይኣቱ ማለት እዩ። ሕጂ እዞም መራሕቲ እዚኣቶም ከም በዓል ፍርዖን ኮይኑ ከም በዓል እንታይ ዝበሃል ኮይኑ ነቲ ሰብ ኣክንዲ ምሻለካ ትፀልኦም ወይ ድማ ንፈትዎም ትኽልካ ኣክንዲ ምስቲ ሰብ ኮንታክት ዝገብሩ ንሳቶም ትኽልካ እንታይ ዝበሃል ዝገብሩ እንታይ የእትዮም ኣብ መንጎኦም ማለት እዩ። እዞም ካህናት እዚኣቶም፣ እዞም ካህናት እዚኣቶም ነዞም ሰባት እዚኣቶም ከም ዘንበርክኽዎም ገይሮሞም ገብሮም ኣለዉ እዞም መራሕቲ ማለት እዮም። ዲሃላ ሕጂ ረብል ዓለሚን ስብሓነ ወተዓላ ኣብዛ ኣያ እዚኣ ወማ ከፈረ ሱለይማን ወላኪነ ሸያጢነ ከፈሩ ዩዓሊሙነ ናሰ ስሕር። ጠይብ፣ እንታይ እትዎ ሱለይማን ዓለይሂ ሰላም? ጠይብ፣ ዳሕራይ እንታይ እቶም የሁድ እንታይ እትዎም ኣብዚ ነዛ እዛ ኣያ እዚኣ ነዚ ኩሉ ትገልጸልና ማለት እዩ። ሕጂ ኣቐድም ኣቢልና እንታይ ክንብል ጸኒሕና ማለት እዩ? እቲ ፍልጠት እቲ ብተፈጥሮ ኣብ ኢድ ናይቶም ሸጣውንቲ እዩ ዘሎ። ነዞም ሸጣውንቲ እዚኣቶም ሪኢኻ ኣለኻ፣ ብረቢ ልዓለሚን ከፊሩ፣ ከፊሩ ብረቢ ልዓለሚን ስብሓን ወተዓላ። ላን እቶም ሸይጣውንቲ ኣይብዃን ንዓኻ በጀካ እንተ ደኣ ጠይብ ብረቢ ልዓለሚን ትከፍር እንድሕር ኮንካ ማለት እዩ። ኸላስ ትኽሕድ ትወፅእ ካብቲ ሃይማኖት ዝበሃል። ጠይብ ከምቲ ቅድሚ ሕጂ ዝበልናዮ ዝከረካ እንድሕር ኮይኑ ኣደምሶን ወዲ ሰብ ክገብሮ ዘይክእል ነገራት ክገብር ኣለካ ንስኻ ምእንታን ክተረጋግፅ ነዞም ሸይጣውንቲ እዚኣቶም ሲ እቲ ኣነ ተጓዒዘዮ ዘለኹ እቲ ወይ ድማ እቲ ከይደዮ ዘለኹ ጉዕዞ ሲ ነዊሕ ከም ምዃኑ ካብ ምምላስ ተመሊሰስ እምበኣር ከም ክፃወተልኩም ኣይኮንኩን ኣነ እንድሕር እዛ ነገር እዚኣ ፈሊጠያስ ብዘይ ብኣኣትኩም ከካይዶ ላ የለን። ከምቲ ዝበልናዮ ካብ ሃይማኖትካ ክትወፅእ ኣለካ። ዳሕራይ ካብ ስውነት ከም ወዲ ሰብ ብምዃንካ ካብ ወዲ ሰብ ጠባይ ናይ ደቂ ሰብ ክትወፅእ ኣለካ። ማዕረ ንስጋ ናይ ወዲ ሰብ ቆራሪፆም የብልዑኻ ወይ ድማ ትበልዕ ንስኻ እንታይ ማለት እዩ ሕጂ ሓታ ናይቲ ናይ ተፈጥሮ ናይቲ ወዲ ሰብ ሲ ቀቲልካዮ ማለት እዩ። ስምዒት ናይ ደቂ ሰባት የብልካን። ኣንፃር ወዲ ሰብ ዝኾነ ኩሉ ነገር እዋኒ እዚታት ክትገብር ኣለካ ንስኻ ኣብቲ ደረጃ እዚ ክትበፅሕ። ግን ንስኻ ዝወሃበካ ሕጂ ፍርሓት፣ ሰብ ኩሉ ክፍርሓካ እዩ። ሰብ ይምእዘዘካ። ጠይብ ሰብ የኽብረካ ብፍርሓት ዝኣክል ማለት እዩ። ንኣኑ ከኽብረካ ያእማ ክፍትወካ ኣለዎ ያእማ ክፈርሓካ ኣለዎ ከኽብረካ ማለት እዩ። ጠይብ እዚ ኩሉ ትረክብ። ዳሕራይ ድማ እንታይ ክትከውን ኢኻ ንስኻ መደበር ወይ ድማ ከምዚ መሳርያ ኣብ ኢድ ናይቲ መራሒ። ፈቲ መራሒ ብዘይ ብኣኻ ሓንቲ ነገር እንታይ እዩ ዝበሃል ክገብር ስለ ዘይክእል ንስኻ ንማለቱ ደኣልካ ከም ካህን ኮንካ ዝቐርብ ዘለኻ እምበሪ እስኻ ኢንዳይረክትሊ እኮ ኢኻ እቲ ናይ ብሓቂ መራሒ ናይዛ ሃገር እዚ። ብኣኻ እዩ ዝምርሓሉ ዘሎ፣ ብኣኻ እዩ ዝምእዘዘሉ ዘሎ እዚ ህዝቢ እዚ ነቲ ንጉስ ኮይኑ ወይ ድማ ነቲ መራሒ ናይቲ ቦታ ንስኻ ዘለኻ። ግን ደኣ ንስኻ ጠይብ ሓንቲ ነገር ምሻለካ እዚ ኩሉ ሰብ ከም ካህን እንዳኽበረካ እንዳበለካ ገለመታት ጠይብ ከይፈርሓካ ንስኻ ኮንካ ወይ ድማ ምሻለካ ከይፀላእካ ከም መራሒ ከም ካህን ጥራይ ዝፈርሓካ ዘሎ ንዓኻ። ከምኡ ድማ እቲ ተርእዮም ንስኻ ዘሎ ኣደናቂ ዝኾነ ነገራት ከም እዚ እቲ ስሕር ዝኣቱ ነገር ማለት እዩ። ሪኢኻ ኣለኻ። እዚ ነዞም ደቂ ሰባት እዚኣቶም ኩሉ ግዜ ብኣኻ እንታይ እዩ እዚ ነቢይ ድዩ ማዕረ ኣምላኽ ድዩ ንባዕሉ ማለት ሲ ከምዚ እንዳበለት ሰብ ብኣኻ እንዳተዳነገረ ክነብር ኩሉ ግዜ። ግን እታ ሓንቲ ዘላሲ ንዓኻ ፍርሖ እዮም ኩሉ ግዜ። ለኣኑ ንስኻ ክትገብሮ ትኽእል ነገራት ካልእ ክገብሮ ዘይክእል ብምዃኑ ጠይብ ንስኻ ብዝብልካዮም እቶም ሰባት ዘይኣምኑ ማለት እዩ። ኣነ ካህን እየ፣ ኻላስ ካህን እየ። ጠይብ ኣነ ካሊእ ነገር እየ እንድሕር ኢልካዮም ንስኻ በታ ንስኻ ዝበልካዮም ክኣምኑኻ እዮም። ንምንታይ ማለት ንዓቶም ዝተኣማመኖም ዘሎ እንታይ ነገራት ትገብር ኣለኻ ንስኻ ንዓቶም ዘደንቕ ዝኾነ ነገራት ማለት እዩ። ጠይብ ሕጂ ነቲ ኣብታ ነገር እቲኣ ክንኣቱ እንከለና እንታይ ንዝክር፣ ያኒ ነዚ ነገር ዘራግፅ ክልተ ነገራት። እታ ቀዳመይቲ እቶም ሸጣውንቲ ነቶም ካህናት ብድልየቶም ጠብዓን ምሽ ብፍርሓት ናይቶም ካብቶም ካህናት ላ ብድልየቶም እቶም ሸጣውንቲ ጠይብ የብልዎም ነይሮም፣ የገላግልዎም ነይሮም ወይ ድማ የገልግሉ ነይሮም ማለት እዩ። የገልግልዎም ነይሮም። ናብ ሰማይ ይዓርጉ። ጠይብ የስተሪቁን ሰምዕ። ጠይብ እንታይ ተባሂሉ ረቢ ልዓለሚን ስብሓን ወተዓላ ነቶም መላኢካ ትእዛዛት ክህቦም ከሎ እቶም መላኢካ ድማ ኣብ መንጎኦም ከዘውትርዎም ከሎ እዚ ትእዛዛት እዚ ካብ ረቢ ዝወረደ እዚኢታት ኩሉ እዚኣቶም ሰሪቆም ማለት ሲ ሰሚዖም ጠይብ ወሪዶም ናብቶም ካህናት እዎም። እቶም ካህናት ድማ ነቲ ሰብ ከረድእዎ እሳቶም ክእለት ዘለዎም ከም ምዃኑ ሓታ ነቲ ገይብ ወዲ ሰብ ክፈልጦ ዘይክእል ንሳቶም ክፈልጡ ከም ምዃኑ ጠይብ ከም እቲ ሸጣውንቲ ዝገልፅሎም ዘሎ ገልፅሎም ነቶም ሰባት ልክዕ ሓደ ሓደ ነገራት ከምቲ እቶም ካህናት ዝበሎ ክጓነፉ እንከሎ ንበሎ ሕጂ ንፍርዖን ጠይብ ንዓኻ ዝቐትለካ ጠይብ ቆልዓ ኣብ ከምዚ ዝኣመሰለ እዋን ክውለድ እዩ ክብልዎም ከሎ እቶም ካህናት ኣሚንዎም ዶ ኣይኣመንዎምን? ኣይኣመኖምን ነይሩ ተኾን ነዚ ክንዲ ዝኣመሰለ ቆልዑት ኣይምቀተለን። እቲ ኩሉ ሰብ ድማ ኣይምፈርሐን ኣይበለን። ግን ደኣ ኸነ ይኣምኖም ስለ ዝነበረ ዲሃላ እዚኣ እታ ቀዳመይቲ። ስለዚ ሲ ሰሪቆም ካብቲ ወረ የምፅኡሎም ነይሮም። እታ ካልኣይቲ እቲ ሙዕጅዛ ነቶም ነቢያት ዝህቦም ረቢ ልዓለሚን ስብሓን ወተዓላ ጠይብ ፍሉይ ከም ምዃኑ ረቢ ልዓለሚን ስብሓን ወተዓላ ከርኢ እዞም ሰባት እዚኣቶም ይዳናገሩ። እቲ ኣብ ኢድ ናይዞም ካህናት ዘሎ ሲ ሙዕጅዛት ድዩ? ጠይብ ወይ ድማ ሙዕጅዛት ማለት ሲ ረቢ ልዓለሚን ስብሓን ወተዓላ ዝሃቦም ዓይነት ናይ ተኣምር ድዩ ወይ ድማ ካሊእ እዩ? ነዛ ነገር እዚኣ ረቢ ልዓለሚን ስብሓን ወተዓላ ከፃሪ እቶም ደቂ ሰባት ሲ ተዳናጊሮም ንኸይነብሩ ተኣምር ዝበሃል ረቢ ልዓለሚን ስብሓን ወተዓላ ዝህቦ ፍልይ ዝበለ ከም ምዃኑ ከምኡ ድማ እዚ ስሕር ወዲ ስሕር ዝበሃል ዘሎ ኣብ መንጎኦም እዞም ካህናት እዚኣቶም ጥራይ ኣቢሎ ጨቢጦሞ ዘለዉ፣ ኣብ መንጎኦም ጥራይ ሓፂሮሞ ዘለዉ። ዲኣላ ኣብ መንጎኦም ኣፅበብ ኣቢሎም ሒዞሞ ዘለዉ፣ ንኻልእ ሰብ ከይኣተው ናብኡ። ዲኣላ እሳቶም ዘይደለይዎ ነዚ ነገር እዚ ክመሃሮ፣ ጠይብ፣ እሳቶም ዘየፍለጥዎ ክፈልጦ ከም ዘይክእል ዝገብርዎ ዘለዉ። ዲኣላ እቲ ኣፅበብ ኣቢሎም ብምሓዞም ነዚ ዝኣመሰለ ፍልጠት እዚ ረብል ዓለሚን ስብሓን ወተዓላ ናብ ኩሉ ሰብ ክብፅሖ ደልዩ። ጠይብ፣ እንታይ ክኾኑ እዮም ሕጂ ማለት እዩ? እዞም ካህናት እዚኣቶም፣ ጠይብ፣ ብምንታይ እዮም ዝበልፅዎም ነቲ ካልእ ሰብ? ዘብልፆም ንዓኣቶም የለን። ለኣኑ እቲ ንዓኣቶም ኣብዚ ደረጃ ኣብዚ ኣብፂሖም ዝነበረ ዝኣመሰለ ዓይነት ናይ ፍልጠት፣ ጠይብ፣ ኣብ ኩሉ እንድሕር ደኣ ተዘውቲሩ፣ ኩላትና እዚ እቶም ካህናት ዝገብርዎ ክንገብር ንኽእል ኢና። ግን ደኣ ኸኒ ኣይንደሊን ኢና። ንሕና ብድሌትናን መሪፅና ንሕና ንኸይንገብር ንሳቶም ዝገብርዎ ዘለዉ ንኽብል እቲ ህዝብን ምርጫ ንኸትቦ ነቲ ሰብ ኣብታ ፈተና እቲኣ ክኣቱ እንከሎሲ እንዳደለየ፣ ምሽ ክእለት ዘይብሉ ስለ ዝኾነ፣ ላ፣ እንዳደለየ እንከሎ፣ እንዳደለየ እንከሎ፣ ጠይብ፣ ነዚ ነገር እዚ ክነፅጎ ንስኻ ምርጫ ክትህቦ ኣለካ። መዓስ ኢኻ ትህቦ ማለት እዩ? እቲ ክእለት እቶም ካህናት ሒዞሞ ዘለዉ፣ ጠይብ፣ ንስኻ ምስ ኣትሓዝካዮ፣ ንሳቶም ፈሊጦሞ ዘለዉ ምስ ኣፍለጥካዮ ንስኻ፣ እምበኣርከስ እቲ ሰብ እቲ ነዛ ነገር እዚኣ፣ እዚኣ ድያ እዋን እያ እማ፣ እዚኣ ደኣ ኻላስ። ሕጂ ንሳቶም ዝገብርዎ ዘለዉ ንዓናሲ ከምዚ ብሉፃት ስለ ዝኾኑ ገለመታት ይመስለና ነይሩ። ግን ደኣ ኸኒ ከምዚኣን ከምዚኣን ገይሮም እዮም ንሳቶም ከምዚ ዝገብሩ ዘለዉ እዋን እዩ። ኦኬ፣ ተረዲኣትና ኣላ። ግን ንሕና ኣይንገብር ኢና ንብል ዓይነት ናይ ጠባይ ንኽረኣይ ምእንታን ረብል ዓለሚን ስብሓን ወተዓላ ነቶም ክልተ መላኢካ ሃሩት ማሩት ረብል ዓለሚን ስብሓን ወተዓላ ሰዲድዎም ናብዚ ዓለም ማለት እዩ። እቲ ናይ ሕጂ ብምንታይ እያ ትጅምር ዘላ እታ ኣያ ማለት እዩ? طيب، واتبعوا ما تتلو الشياطين على ملك سليمان وما كفر سليمان ولكن الشياطين كفروا. واتبعوا ما تتلو መን እዩ ረብል ዓለሚን ስብሓን ወተዓላ ዘብል ዘሎ ኣድረስ ወይ ድማ ረብል ዓለሚን ስብሓን ወተዓላ ብዛዕባ ናይ መን እዩ ዝገልፅ ዘሎ? ናይቶም የሁድ። ነዚ ኩሉ ረብል ዓለሚን ስብሓን ወተዓላ ዝሃቦም መምርሕን ዝሃቦም መልእኽትታት ገዲፎም ድሕሪ ዝባኖም፣ ለኣኑ እሱ ሕግታት እዩ። እሱ ሕግታት ንስኻ ማዕረ ካብ ዓይኒ ናይ ረብል ዓለሚን ስብሓን ወተዓላ እቲ ንጉስን፣ ጠይብ፣ እቲ ድኻን፣ እቲ ብርቱዕን እቲ ድኹምን፣ እቲ ሃፍታምን እቲ ድኻን ሓደ ኢኹም ኣብ ዓይኒ ናይ ረብል ዓለሚን ስብሓን ወተዓላ። ሓንቲ ፍልልይ የብልኩምን። ጠይብ፣ ጻዕዳን ጸሊምን እንታይ ዝበሃል ሓደ። ብመን ደኣሉ ንመን ዝበልጾ ማለት እዩ? በታ ተቕዋ ናቱ፣ በቲ ተግባር ንሱ ዝገብሮ ዘሎ ዝወዲ ሰብ እዚ ማለት እዩ። ያላ፣ ሕጂ እዚ ስራሓት እዚ፣ ሕጊ እዚ ወይ ድማ እዚ ሕግታት እዚ ነዞም ሰባት እዚኣቶም ከብልጾም ስለ ዘይከኣለ ካብ ካልኦት እንታይ ገይሮም ንሳቶም ማለት እዩ? ነዚ ኩሉ ሕግታት እዚ ሰንዲዮም ድሕሪ ዝባኖም ብምንታይ እዮም ከ ንሳቶም ክፍለጡ ደልዮም? ብምንታይ እዮም ክበልጽዎ ደልዮም ነቲ ህዝቢ ማለት እዩ? ብሓደ ነገር ዝፈራርሑ። ከመይ ዝኣመሰለ? ከምቲ ናይ ቅድሚ ሕጂ ዝግበር ዝነበረ ኣብ ግዜ እቶም ጠዋቒት፣ ጠይብ፣ ኣብ ካህናት፣ ኣብ ግዜ ሪሃላ እሳቶም ዝገብርዎ ዝነበሩ፣ ጠይብ፣ ምስቶም ሸጣውንቲ እንዳተራኸቡ ገለመታት፣ ብስሕሪ ገለመታት፣ እዚ ብልጽና። ሕጂ ነዛ ነገር እዚኣ፣ ጠብዓን የሁድ ከምቲ ትፈልጦም፣ እዚኣቶም ብጣዕሚ ፍትዋት ዝኾኑ ህዝቢ እዮም ነይሩ። ዓለም ስብሓን ወተዓላ ፈትዎም ነይሩ። ጠይብ፣ ብኸምኡ ዝኣክልሲ ኣብ መንጎ የሁድ ተሰደዱ፣ ያኒ፣ ነቢያት ክንድኦም ዝኣመሰለ ኣብ ካልእ ኣይተሰደደን። ማዕረ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ إن بني إسرائيل كانت تسوسهم الأنبياء، فإذا مات فيهم نبي، طيب، قام فيهم نبي. ነቶም በኑ እስራኤል ንዓቶም ዝመርሖም ዝነበረ ኩሉ ግዜ ኣንቢያ እዮም። መራሕቶም ዝነበሩ እቶም ዳኛታት፣ እቶም ባማት፣ እቶም ፈረድቲ ኣብ መንጎ እዚኣቶም ኩላቶም ኩሉ ግዜ ንዓቶም ዝመርሕዎም ዝነበሩ፣ ነዚ ሕብረተሰብ እዚ ዝመርሕዎ ዝነበሩ ኩሉ ግዜ ነቢያት እዮም ነይሮም ማለት እዩ። ነቢ ድሕሪ ሞይቱ፣ ጠይብ፣ ኣብኣ እንከሎ ረብል ዓለሚን ስብሓን ወተዓላ መተክእ፣ ወነ፣ ንዕኡ መተክእ ዘተክእ ካልእ ነቢ ረብል ዓለሚን ስብሓን ወተዓላ ይሰደሎም ማለት እዩ ነይሩ። እዞም ሰባት እዚኣቶም ማዕረ ክንድዚ ዝኣመሰለ ዝነበሮም፣ ያኒ፣ ደረጃን፣ ረብል ዓለሚን ዝፈትዎም ዝነበረ፣ ግን ከምኣቶም ዝኣመሰለ ነቓፅን ከምኣቶም ዝኣመሰለ፣ ያኒ ድሩቕ ዝኾነ ልቢ ዘለዎ ሪኣላ። ሕጂ እዞም ሰባት እዚኣቶም፣ ኣብኦም ዝነበረ ሓደ ሓደ ጠባያት ረብል ዓለሚን ስብሓን ወተዓላ ዘይፈትዎ፣ ነቲ ረብል ዓለሚን ሂብዎም ዝነበረ ሓላፍነት ናይቲ መጻሕፍቲ፣ ሪኣላ፣ እቲ መጻሕፍቲ ረብል ዓለሚን ዘውረዶ ዝነበረ፣ ነቶም ዑለማእ ናቶም፣ ነቶም ፈላጣት ናቶም፣ ንዓኣቶም ኣወካልነት ሂብዎም ነይሩ ረብል ዓለሚን ስብሓን ወተዓላ ሲ፣ ጠይብ፣ ኢደ ሰብ ከይኣትዎ እሳቶም ክከናኸኑሉ። ያላ ግን እዞም ሰባት እዚኣቶም ግዜ ክነውሕ እንከሎ እቲ ምስቲ ጠቕሚ ናቶም ዝካየድ ዘሎ ክጋራጨዎ እንከሎ እቲ ሕግታት ንሳቶም ሒዞሞ ዘሎ ንዑ ቅይርዎ፣ ነዚኣ ይብልዋ፣ ነዚኣ ልውጥዋ፣ ነዚኣ ካልእ ተፍሲር ገብሩላ፣ ነዚኣ ጠይብ እቲ ሕጊ ናታ ወላ ከምኣ ኢላ እንከላ ከዓ ቀየርዋ፣ የትርፍዎ ነቲ ሕጊ ግዜ ስለተቐየረ ከምዚ እንዳበልካ ነቲ ኩሉ ግዜ ዝህቦም ዝነበረ ረብል ዓለሚን ስብሓን ወተዓላ መፅሓፍቲ ወይ ድማ ዘውርደሎም ዝነበረ እሳቶም እንዳቀያየርዎ እንዳለዋወጥዎ እዶም እንዳእተዉ ነዚ ነገር እዚ የብልዎ ይበላሽዎ ነይሮም ማለት እዩ። ሕጂ ከምኡ እንዳበሉ ኣበይ ከይዶም ማለት እዩ? ጠይብ ስሌማን ብምንታይ እዩ ያኒ እዚ ኩሉ መርሕነት ተዋሂብዎ? ሓንቲ ነገር ሓንቲ ነጥቢ ኣላ ንእግሪ መንገድና ክንወስዳ ኣደምሶን። እቶም ነቢያት ነይሮም ድኻታት ነይሮም ድማ ንጉሳት። ብከምኡ እንዲሁ ዝከረካ እንድሕር ኮይኑ መሽ ሰይድና ሙሓመድ ሰለላሁ ዐለይሂ ወሰለም ኣማሪፆሞ ረብል ዓለሚን ስብሓነ ወተዓላ ኣቱሪዱ ኣን ተኩነ መሊከን ነቢያ? ጠይብ ንጉስ፣ ጠይብ ነቢ ካብቶም ንጉሳት ንክትከውን ትደሊ ወይ ድማ ካብቶም ድኻታት? ሰይድና ሙሓመድ ሰለላሁ ዐለይሂ ወሰለም ኢሉ ላ ጠይብ ካብቶም ድኻታት ይኸውን። ኣንታ ረብል ዓለሚን ድኻ ኣንብረኒ፣ ድኻ እንከለኹ ሙተኒ፣ ምስቶም ድኻታት ድማ ኣተንስኣኒ የውም ኣልቅያማ። ኣላሁመ ኣሚትኒ ምስኪነን ወሕሹርኒ ፊ ዙምረት ልመሳኪን። ጠይብ ኣሕይኒ ምስኪነን ወኣሚትኒ ምስኪነን ወሕሹርኒ ፊ ዙምረት ልመሳኪን። ፈነቢያት ነይሮም፣ ጠይብ ንጉሳት ከም በዓል ሰይድና ዳውድ፣ ከም በዓል ሰይድና ሱለይማን ዓለይሂ ሰላም። ጠይብ ሰይድና ሱለይማን ዓለይሂ ሰላም ኣይኮነን ዶስ ንጉስ፣ ጠይብ መራሒ ናይ ሃገርን ነቲ ሕግታት ነቲ ስርዓት ናይቲ ሕግታት እቲ ቀጥ ኣቢሉ ዝቆመ ኣብ ልዕሊኡ እንታይ ነይርዎ ማለት እዩ? ረብል ዓለሚን ስብሓነ ወተዓላ ካብቲ ተኣምራት ዝሃቦ ንሰይድና ሱለይማን ዓለይሂ ሰላም ሲ ጠይብ እቲ ንግስነት ናቱስ ኣብ ደቂ ሰብ ጥራይ ካይተረፈስ ንኩሉ ፍጡራት ኣብዚ ዓለም ዝርከብ ሪኣላ ምስ እንስሳታት ምስ ሸጣውንቲ ምስ ንፋስ ንኩሉ ፍጡራት ረብል ዓለሚን ስብሓነ ወተዓላ ጠይብ ዕድል ወክእለት ሂብዎ ነዚ ነገር እዚ ንክመልኮ። እዚ ብድሌት ናይ ረብል ዓለሚን። እዚ ኣነቶም የሁድ እንታይ ኣቢላቶ ማለት እዩ? እዚ ዝኣመሰለ ሙልክ ሱለይማን ዝበፅሖ፣ ሱለይማን ንበይኑ ንዓቱ ማለት እዩ፣ ሱለይማን ጥራይ ዝበፅሖ ብምንታይ ስለ ዝኾነ እዩ? ብስሕሪ ስለ ዝኾነ እዩ። ጠይብ ሕጂ ኣቦና እዩ ሱለይማን። ንሕና ናብ ሱለይማን ኢና እንታይ ዝበሃል ተመሊስና ሲ እቲ ታሪክ ናትና እንታይ ዝበሃል ዝዕቆብን ናብ መሐበኒና ሱለይማን እዩ። ዳህላ ስለዚ ሲ ከምኡ እዮም ንጉስ ሱለይማን ገለመታት ገለ ኢሎም እዞም እንታይ ዝበሃል እዞም የሁድ እዚኣቶም ክሳብ ሕጂ እውን ታሪክ ናቱ ይምክሕሉ እዮም። ዘርኢ ናቱ ኢና ዘርኢ ኢሎም ይምክሕሉ። ሕጂ ንዑ ኣብዚ ዘብፅሖ እንታይ እዩ? ጠይብ ስሕሪ እዩ ይብሉ ንሳቶም። ሕጂ ኣብዚ ንሕና ዘለናዮ እዋን ሕጂ ኣብቲ ኣብ መንጎቶም የሁድ ኣለዎም ሓደ ዓይነት ፍልጠት ከባላ ዝበሃል ማለት እዩ። ከባላ ወይ ድማ ቀባላ ብልዎ ብዓረብኛ። እዚ ከባላ እዚ መፃሕፍቲ ናይ ስሕሪ እዩ። ያላ ከባላ ስሕሪ ሓደ ዓይነት ከምዚ ሕጂ ንሕና ንብል ቩዱ ዝበሃል ስሕሪ ኣሎ። ጠይብ ከምዚ ፀሊም ስሕሪ ኣሎ፣ ቀይሕ ስሕሪ ዝበሃል ኣሎ፣ ዝድፈን ኣሎ፣ ኡፍልካ ትዘርኦ እንታይ ዝበሃል ኣብ ንፋስ ኣሎ። ከምኡ ድማ ኣሎ ሓደ ዓይነት ከባላ ዝበሃል። እዚ ኣብ ኢድ ናይቶም የሁድ እዩ ዘሎ። እዚ ድማ መን እዮም ንዕኡ ቀጥ ኣቢሎም ዝሕዝዎ ወይ ድማ ንዕኡ ተፍሲር ናቱ ዝፈልጡን ዝመልክዎ ነዚ ፍልጠት እዚ ድማ እቶም ዓበይቲ ኣሕባር ናቶም ወይ ድማ እቶም ሓካማት ናታቶም። እዚ ሓደ ካብቲ ከምዚ ንዓና ኣለና ሕጂ ፍቅህ ልዒባዳት ዝበሃል፣ ፍቅህ ትጃራ፣ ፍቅህ ናይ ገለ ዝበሃል ኣለና ማለት እዩ። ፍልጠት ናይ ከምዚ ናይ ከምዚ ሓደ ዓይነት ደረጃ ናይ ፍልጠት ሪኢኻ ኣለኻ። ኣብ ኩሉ ይኮነ እንተዘርግሐ ግን ደኣ ኣብ ተወሰኑ ካህናት ወይ ድማ ኣብ ተወሰኑ ሓኻማት ዘሎ ዓይነት ናይ ፍልጠት እዚ እንታይ ይበሃል ማለት እዩ? እቲ ካባላ ዝበሃል ማለት እዩ። ሕጂ ከምዚ ዝኣመሰለ እዞም ሰባት እዚኣቶም ደልዩ ነይሮም ነቲ ዓለም ክመልክዎ። ከምዚ ንሕና ዘለና ሕጂ እዋን የሁድ ናብታይ እዮም ክበፅሖም ደልዮም ዘለዉ? ብዛ ድማ እዞም ሰሃይና ንብሎም እዞም ዛይንስት ዓለም ብምሉእ ክመልክዎ። ይፈልጡ እዮም ንሳቶም በቲ ናቶም እንታይ ዝበሃል ያኒ ኣስተረድኦ ገለ። ነዚ ዓለም እዚ ክትመልኮ እንድሕር ኮንካ ብዘይ ስሕር ክትመልኮ ኣይትኽእልን ኢኻ። ኣብዚ ንሕና ዘለናዮ እዋን ሕጂ፣ ኣብዚ ንሕና ዘለናዮ እዋን ጠይብ ክንመልኮ ኢና። እቲ ናይ ኣቦና ናይ ስሌማን ዝነበረ ናይ ቅድሚ ሕጂ ፍልጠት ኩሉ ክነምፅኦ ኣለና። ለኣኑ ገሊኡ ተቢሉ ኣሎ፣ ተቐቢሩ ኣሎ፣ ገሊኡ ተቢሉ ኣሎ። ከምኡ እዩ። እዚ ኩሉ ኣብ ትሕቲ መስጊድ ኣልኣቅሳ ዝካየድ ዘሎ ገልመታት ዘሎ ዝኹዕትዎ ዘሎ። ንምንታይ እዩ ዝኹዕትዎ ዘሎ? እዚ እሳቶም ብምእማኖም እቲ መፃሕፍቲ ኣብ ኢድ ሱዳን ዝነበረ ጠይብ ኣብዚ ቦታ እዚ ጠይብ ያኒ ደፊንዎ ስሌማን። ንሕና እቲ ናይ ኣቦና ናይ ስሌማን ዝነበረ ያኒ ምሻለካ እርሲ ወይ ድማ ታሪክ ክነምፅኦ እንድሕር ኮይና ናይ ግድን ነዚ መፅሓፍቲ እዚ ክነውፅኦ ኣለና። እሱ እንድሕር ኣውፂና ዓለም ብምልኡ ጠይብ ብቐሊል ጌርናሲ ክነምርኮ ኢና። ነዚ ዓለም ብምሉኡ ኣብ ትሕቲ ኢድና ክኣቱ ከም ዝኽእል ክንገብር ንኽእል ኢና ማለት እዩ። ዲኻ ኣለኻ? ሕጂ እዚኣ ኔራታት እዚ እዩ ረብል ዓለሚን ስብሓነ ወተዓላ ዝብለና ዘሎ። እቶም የሁድ ሲ ነቲ ቅድሚ ሕጂ ረብል ዓለሚን ብሩህ ዝኾነ ጠይብ መገዲ ዝሃቦም ኣክንዲ ዝስዕቡ፣ ነቲ ብሩህ ዝኾነ ሕግታት ረብል ዓለሚን ስብሓነ ወተዓላ ዝሃቦም ንዑ ኣክንዲ ተኸቲሎም ናብርኦም ኣከይዶም ካብዛ ዓለም እዚኣ ለቂቖም ጀና ክኣትዉ እዞም ሰባት እዚኣቶም ክንዲ ዝግደሱን ዝሓስቡን ኣብ ምንታይ ኮይኑ እቲ ሓሳባት ናቶም ማለት እዩ? ከመይ ጌርና ንሕና ንዓለም ንመልኽ? ሪኣላ ኣብኡ ኮይኑ ትሕልናኦም ሪኣላ ነቲ በቲ ባጥል ዝኾነ መንገዲ መሪፆም ማለት እዩ። ነቲ ባጥል ዝኾነ ናይ ስሕርን ናይ ገለን መንገዲ መሪፆም። ብዘብጥ ፍብልና ረብል ዓለሚን ስብሓን ወተዓላ ወተበዑ መን እዮም? እቶም ሓኻማት፣ እቶም ኣልይሁድ ያኒ። እቶም ምሁራት ናታቶም ዘለዉ፣ እቶም መራሕቲ ናይቲ ሕብረተሰብ እቲ። ጠይብ ወተበዑ ማ ተትሉ ሸያጢን። ጠይብ ሌሽ ያኒ ወተበዑ ማ ኣንዘለ ላሁ ዓለ ስሌማን። ንምንታይ ነቲ ረብል ዓለሚን ናብ ስሌማን ዘውረዶ ንዑ ዘይክተሉ? ንዑ ከም ነፂጎም፣ ንዑ ነፂጎም እንታይ ደኣ ብሉ ኣለዉ ማለት እዩ? እቶም ሸጣውንቲ ዝብልዎም ዘለዉ፣ እቶም ሸጣውንቲ ጠይብ ዘምኽርዎም ዘለዉ፣ እቶም ሸጣውንቲ ዝሕብርዎም ዘለዉ እዚኣቶም ጠብዓ መፍተቶም እዮም። እቶም ሸጣውንቲ ኣብቲ መጀመርታ መሽልና ሸጣን ናቱ ዘላ ዋዕዲ ነዞም ደቀ ሰባት እዚኣቶም ሲ ከመይ ገይረ ኣነ ከህፅፆም ካብቲ መገዲ። فإن رب العالمين سبحانه وتعالى واتبعوا ما تتلو الشياطين على ملك سليمان وما كفر سليمان. ጠይብ ከምዚ ኢልኩም እንድሕር ደኣ ኮይኑ፣ ንስኻትኩም እዚ ትብሉ ኣለኹም እንድሕር ኮይንኩም፣ ሱሌይማን ሲ እዚ እዞም ሸጣውንቲ ዝምኽሩና ዘለዉ እኮ እዩ ዝገብር ዝነበረ ኢልኩም ትኣምኑ እንድሕር ኮይንኩም፣ ሱሌይማን በዚ መድረክ እዚ ሱሌይማን ኣስላማይ ኣይኮነን። ያላ እሱ እስኻትኩም ደሊኹሞ ዘለኹም እቲ ረብል ዓለሚን ዝፀልኦ፣ እቲ ረብል ዓለሚን ዝነፀጎ። ያኒ ንእሽተይ ፋኢዳ ኣደምሶን፣ ሓደ ሰብ መፅእ ይብለካ፣ ያ ኣደምሶን፣ ኣነ ወደይ ጓለይ ሰበይተይ ሓሚማትኒ ነይራ ንክንደይ ነዊሕ እዋናት ገለመታት ዝኸውን ክንደይ ሓካይም ተራእይና ወይ ድማ ርኢና ገለመታት ኣይኮነልና ገለመታት። ሕጂ ሓደ ሸኽና መፅዩ ጠይብ ሒጃብ ምስ ገበረላ ነዛ ሰበይተይ ወላ ነዚ ቆልዓን ወይ ነዚ ወዲ ብድድ ኢሉ ተሲኡ እታ ሕማሙ ከይዳ ሒጃብ ምስ ገበረሉ። ጠይብ እንታይ ትብሎ? ላ እዚ እኮ ፈተና ገለመታት ኣይትበል። እንታይ ኢኻ ትብሎ? ኣሕፅር ኣቢልካ ትብል መን ኢልካ? ንሕና እኮ እቲ ክትዕ ናትና ይጠቅምን ኣይጠቅምን ኣይኮነን እኮ እቲ ክትዕ ናትና። እቲ ክትዕ ናትና እዛ ሒጃብ እዚኦም እዞም ሱፊዩን ኮይኖም ወላ እንታይ ዝበሃል ኮይኖም እዞም ደጃሊን ገለመታት ፅሒፎምሉ ገለመታት ነዚ ፈውስ ነዚ ነገር እዚ ዘይትፍውሶ ወይ ድማ ትፍውሶን ኣይትፍውሶን ኣይኮነን ዘረባ ናትና። ሓላል ድዩ ወይ ሓራም እቲ ዘረባና? ተረዲኣትና? እዎ፣ ፍቁድ ድዩ ኣይተፈቀደን? በቃ እዚኣ እያ ተና። ሓደ ሰብ መፅእ ብለክ ጠቕመካ ወላ ጠቕመካ ናይ ጠቕመካ ዘይጠቕመካ ኣይኮነን። ረብል ዓለሚን ስብሓን ወተዓላ ኢልና ምሽ? ጠይብ ኣብ መስተ ኣሎ ጠቕሚ ኣሎ ጉድኣት፣ ግን እቲ ጉድኣቱ ካብቲ ጠቕሚ ናቱ ዝበዝሐ። ፈጠቕሚ ይብልናን ኢልና ረብል ዓለሚን ስብሓን ወተዓላ ነቶም ሸጡ ዘለዉ፣ ነቶም ዝፀምቅዎ ዘለዉ፣ ነቶም ሪሃላ እዚ ኩሉ ጥቅም እዩ። ቢዝነስ ናቱ ክንደይ ገንዘባት የእትዉ እዮም። ሕጂ ሓደ ሬስቶራንት ጠይብ መስተ እንዳሰተዩ ብዙሕ እንታይ ዝበሃል የእቱ። ጠቕሚ ኣለዎ ወላ ይብሉ ኣለዎ፣ ግን ናይ ጠቕሚ መዓስ ኮይኑ እቲ ቀንዲ ዘሎ ሲ ኦኬ ያኒ ይፍቀድ ድዩ ብሸሪዓ ዶ ኣይፍቀድን እዩ ብሸሪዓ? ተረዲኣትና ኣላ። ሕጂ ድማ ንብዛ ኣያ እዚኣ ክትመፅእ ከለኻ ሰይድና ሱለይማን ሲ ብስሕሪ እኮ እዩ ነዚ ዓለም መሊኽዎ ክትብል ከለኻ እንታይ ጌርካዮ ኣለኻ ማለት እዩ? እቲ ኩሉ ተኣምራት ዝሃቦ ረብል ዓለሚን ስብሓን ወተዓላ ኣፍጢልካዮ። ናይ ረቢ ኣይኮነን፣ ናይ ረቢ ኣይኮነን እዚ ዝሃቦ ሙልክ እዚ፣ እዚ ረብል ዓለሚን ስብሓን ወተዓላ ዝሃቦ ተኣምራት እዚ ሲ ካብኡ ዝመፅእ ኣይኮነን፣ ግን ደኣ ብሰንኪ እቶም ሸይጣወንቲ እዩ። ጠይብ እሞ ነቢ ኣይኮነን ንሱ? ጠይብ፣ እዚ ዝሃቦ ሙዕጅዛት ካብቲ ሙዕጅዛት ረብል ዓለሚን ስብሓነ ወተዓላ ዝሃቦ ኣይኮነን ማለት እዩ። ሕጂ ነዚታት ኩሉ ትተናኽፍ ኣለካ፣ ንስኻ ትተናኽፍ ኣለኻ ካይተፈለጠካ እንከሎ ማለት እዩ። ሕጂ ረብል ዓለሚን ስብሓነ ወተዓላ እንታይ ኢልዎ ማለት እዩ? ከብርኦ ንሰይድና፣ ያኒ ናፃ ከም ምዃኑ ከፍልጥ፣ ኣብ ከምዚታት ከምዘይኣተወ ሰይድና ሱለይማን ዓለይሂ ሰላም፣ ከምኡ ድማ እዚ ትብልዎ ዘለኹም እዚ እኹል እዩ ነይሩ ንዕኡ ካብ እስልምና ንኸውፅኦ። وما كفر سليمان ولكن الشياطين كفروا يعلمون الناس السحر። እሳቶም እዮም እቶም ሸጣውንቲ እዮም። ሕጂ ረብል ዓለሚን ስብሓነ ወተዓላ ነዛ ነገር እዚኣ ሪኢኻ ኣለኻ፣ ከምቲ ዝበልናዮ ዓንተወይ እቶም ካህናት ገለመታት ጥራይ እንዲዮም ጨቢጦሞ ነይሮም ነዚ ዕልሚ እዚ ምስ ካልኦት ከካፍልዎ ይደልዩ ነይሮም። ፈረብል ዓለሚን ስብሓነ ወተዓላ እቶም ፊትና ኮይኖሞ ነቲ ደቂ ሰብ ኣብቲ ከባቢ ዘሎ እዞም ካህናት እዚኣቶም ዝገብርዎ፣ እዞም ካህናት እዚኣቶም ዘርእይዎ ዘለዉ ተኣምርሲ ዘደንቕ ከም ምዃኑ ሪኢኻ ኣለኻ። ረብል ዓለሚን ስብሓነ ወተዓላ ኣቡ ሓኒፋ፣ 4 ደቂቃ ተሪፋትና ዘላ ምናልባት። ሕራይ። ጠይብ፣ ፈረብል ዓለሚን ስብሓነ ወተዓላ ንሃሮት ወማሮት ይሰዶም። ጠይብ፣ ኣብቲ ሕብረተሰብ እቲ ኣብ ባብል። ጠይብ፣ ኣብ ባብል ብዝያዳ ባብል ድማ እንታይ ነይሩ ማለት እዩ? እዚ እቲ ቂማ፣ ጠይብ፣ እቲ ዝለዓለ ደረጃ ዝበፅሓሉ ዝነበረ እቲ ከምዚ ዝኣመሰለ ሞያ፣ ኣስተምህሮ ከምዚ ናይ ዝኣመሰለ ስሕር ነገራት፣ እቲ ኣስተምህሮ ናይ ስሕር ኣብ ግዜ ባብል እዩ ነይሩ ማለት እዩ። ጠይብ፣ ኣብኡ ዝነበረ እቲ ሰብ ስብሓንላህ ሓታ ፊትና ኣትይዎ ኣብ ዲኑ። ፈረብል ዓለሚን ስብሓን ወተዓላ ንሃሮት ወማሮት ሰዲድዎም ከርእዎም ነዞም ሰባት እዚኣቶም ከመይ ከም ምዃኑ እቲ ስሕሪ፣ እንታይ እዩ እዚ ዝኣመሰለ ነገር፣ ያኒ ፍልጠት፣ ከምኡ ድማ እዚ ነገር እዚ ሲ ብድሌት ናይ ረብል ዓለሚን ስብሓን ወተዓላ ከም ዝኾነ ዝካየድ። ግን ደኣ ኸኒ ከምቲ ዓንተወይ ዝበልናዮ፣ ጠይብ፣ ምሽ ይጠቅምን ኣይጠቅምን ኣይኮነን፣ ግን ደኣ ኸኒ ይፍቀድ ድዩ ኣይፍቀድን እያ ዘላ እታ ነገር። ጠይብ፣ ንዑ ክነርእየኩም ኢና እዚ ነገር እዚ ካብ መጀመርትኡ ክሳብ መጨረስትኡ። ግን ደኣ ኸኒ እዚኣ እታ መልእኽቲ ናይቶም መላኢካ፣ ጠይብ፣ ከብፅሕዋ ናቶም ደቂ ሰባት ከውፅዎም ካብዚ ንሳቶም በፂሖሞ ዘለዉ ፀበባን ጭንቅን ማዕረ ፊትና ኣትዮም ኣብቲ ዲኖም ኢሎሞም፣ ጠይብ፣ ንሕና ክነርእየኩም ኢና እዚ ነገር እዚ፣ ግን ደኣ ኸኒ ክነርእየኩም ኢልና ናይ ዝመፃእና ይፍቀድ ስለ ዝኾነ ኣይኮነን። ጠይብ፣ ግን ንኽትፈልጥዎ እዚ ነገር እዚ ሲ ሪኢኹም ኣለኹም ፍልጠት ከም ምዃኑ ምስ ፈለጥኩሞ ናተይ ኢሉ ሽዑ ነዚ ነገር እዚ ተኸታተሎ፣ ጠይብ፣ ካብ እስልምና ዝወፀ ከም ምዃኑ፣ ከምኡ ድማ ንረብል ዓለሚን ስብሓነ ወተዓላ፣ ጠይብ፣ እቲ ሕግታት ናቱ ዝነፀገ ከም ምዃኑ። ንሕና እቲ ምርጫ ዳሕራይ እዩ ዝመፅእ፣ ግን ሕጂ ንሕና፣ ጠይብ፣ እዚ ነገር እዚ ክነፍልጠኩም ተሰዲድና ካብ ረብል ዓለሚን ስብሓነ ወተዓላ። እዚ ናትኩም ምርጫ እዩ፣ ዳሕራይ ምስ ፈለጥኩሞ እንታይ ኢኹም ትገብሩ? ጠይብ፣ وما كفر سليمان ولكن الشياطين كفروا يعلمون الناس السحر ክብለና እንከሎ ረብል ዓለሚን፣ وما أنزل على الملكين። وما أنزل على الملكين ببابل هاروت وماروت وما يعلمان من أحد حتى يقولا إنما نحن فتنة فلا تكفر። እዚ ፈተና ኢና ንሕና፣ ፈተና። ግን ንስኻ ምስ ተምሃርካዮ ነዚ ከም ፈተና ዝውሰድ ዘሎ፣ ጠይብ፣ ተርእዮ ጠባይ ድሕሪኡ እዩ ዝመፅእ እቲ መቕፃዕትን ወይ ድማ እቲ ናእዳ ናይ ረብል ዓለሚን ስብሓን ወተዓላ። ነቲ መገዲ ናይ ረብል ዓለሚን ተኸቲልካዮ፣ ነዚ ኩሉ ምስ ፈለጥካዮ ሽዑ ድሕሪ ዝባንካ ገዲፍካዮ፣ ኸላስ እታ ምስጢር ተፈፂማ ወይ ድማ እቲ ድልየት ተረኺቡ ኣሎ። ንስኻትኩም ኣዳነጊሮምኹም ነይሮም እዞም ሰባት እዚኣቶም እንዳበሉ፣ ንሕና እኮ እዚ ኩሉ ፍልጠት ረኺብናዮ ዘለና፣ ጠይብ፣ ብሉፃት ስለ ዝኾንና፣ ፍልይ ዝበልና ካባኻትኩም ስለ ዝኾንና፣ ፍልይ ዝበሉ ካባኻትኩም ከምዚ ምዃኑ ከርእየኩም ረብል ዓለሚን ስብሓን ወተዓላ፣ እቲ እዞም ሰባት እዚኣቶም ብሰንክኡ ንሕና ንበልፅ ኢና ዝበሃል ዘሎ ክነርእየኩም ኢና። ግን ደኣ ኸኒ ከምኣቶም ከይትኾኑ፣ ንሳቶም ተኸቲሎሞ ዘለዉ መገዲ ናብ ጀሃነም ዘብፅሑ፣ ንስኻትኩም ነቲ ነገር እቲ ናይ ግድን ክትጥንቀቑሉ ኣለኩም ዝብል እያ። እዋ፣ ባረከላሁ ፊክ ኣቡ ሓኒፋ። ዳርጋ ማሻኣላህ ብጣዕሚ ፅቡቅ ገሊፅካዮ። እንሻኣላህ ምስዚ እውን ተተሓሓዘ ዘሎ ሓደ ሓደ ነገራት ክህሉ ይኽእል። ምናልባት እዞም ኣይሁዳውያን ሕጂ ዘለዉ ነቲ ክንረኽቦ ኢና ዝበሃል ስሕር ናይ ሱሌማን ወይ ከዓ ፅሑፋት ኣሎ ዝበሃል፣ መዓኑ ሙምኪን ሸይጣን ያኒ ለዓብ ዓለይህም ወይ ከዓ ተፃዊቱሎም። ሸይጣኑ ባዕሉ ኣነ ሱሌማን እኮ ንሕና ብከምዚ ከምዚ ጌርና ኢና ንዕኡ ዝኩሉ ሂብናዮ ነርና ኢሎም ንዓኣቶም ከእምኑ ዝገበርዎ ክኸውን ይኽእል። ግን ኣብ መጨረሻ ምናልባት ምስቲ ናይ መሲሕ ደጃል ተተሓሓዘ እዩ። هو أكبر ساحر ያኒ ደጃል ምስኡ ተተሓሓዘ ምናልባት ረኺብናዮ ኢሎም እውን ኣብቲ ግዜ እቲ ንዓለም ምስኡ ክትስኡ ዝኽእሉ ደረጃ ዝበፅሕሉ ዘመናት እውን ክህሉ ይኽእል ማለት እዩ። ምስዚ ተተሓሓዘ ክኸውን ይኽእል። ንሳቶም ሕጂ ጀሚሮሞ ዘለዉ ነዚ ድሓር ኣብ መጨረሻ ናብኡ ክበፅሑ ይኸውን፣ ኣላሁ ኣዕለም። ስለዚ እንሻ ኣላህ ኣብ ዝመፅእ ዘሎ ግዜ እውን ብተመሳሳሊ ምናልባት ናይ ደጃል ኣልዒልና ምስቲኣ ተኣሳሰረት ጌርና፣ እቲ ዓብዪ ስሕር ዝበሃል፣ ዝገብሮ ንሱ እውን ምናልባት ንርኢ። ግን ምናልባት ኣብዚ ኣቐዲመ ሂበ ዝነበርኩ እንታይ እዩ፣ ሕቶታት ዘለዎም ሰባት፣ ክንምልስ እሞ እንድሕር ሕቶታት ኣሎ ኮይኑ ዝተረፈ ክንሪኦ ኢና። እንተዘየለው ግን እቲ ሕቶ፣ ጾሚቕና ንዝመፅእ ዘሎ ንዝቕፅል ዘሎ ክንገብሮ ኢና። ግን ምስዚኣ ተተሓዘት ናይ ደጃል ጉዳይ እውን፣ ክንሪኣ ንዝመፅእ ዘሎ ኣቡ ሓኒፋ እንሻ ኣላህ። ባረከላሁ ፊክ። ብኢዝኒላህ። ኣላህ ይሕይክ። يحفظكم إن شاء الله. ሽክረን፣ ሽክረን። ጀዛከላሁ ኸይረን። جزاكم الله خيرا. الله يحفظكم إن شاء الله. ብጣዕሚ እያ ነዊሕ ግዜ ወሲድናልካ ካብ ስራሕካ ኣቢልናካ። ሽክረን፣ ባረከላሁ ፊክ። ንኩሎም ኣብዚ ዘለዉ እውን ብጣዕሚ የቐኒልና እናበልኩ ናይ ሎም መዓልቲ መደብና በዚ ንዓፁ። ባረከላሁ ፊኩም። ኣሰላሙ ዓለይኩም ወረሕመቱላሂ ወበረካቱሁ።